ኣብ ዓወት ቃልሲ ህዝቢ ትግራይ ዝለዓለ ግደ ዝነበሮ ባህሊ ትግራይ እዚ ልኡኹ እዚ ክዕውት ወይ ከዓ ዕውት ክገብር ዕጥቂ ዝኾኖ፣ ስንቂ ዝኾኖ ዓቕሚ ነይርዎ ተባሂሉ እዩ ዝፍለጥ። እሞ ብፍላይ ብመሪሕነት ደረጃ ዝነበረ ኣካል ናይቲ ህዝቢ ናይ ባዕሉ፣ ወላ ብህዝቢ ደረጃ እውን ናይ ህዝቢ ክፍሊ ባህልታት ነይረን እዩ ዝበሃል። ሳልሳይ ድማ እቲ ተጋዳላይ ባዕሉ። ናይዚኣቶም ግደ እቲ ባህሊ ጠንኪሩ ክወፅእ እንታይ ግደ ነይርዎ ኢልካ እዩ ክውሰድ ዝኽእል? ነቲ ባህሊ ክዓቢ፣ ነቲ ባህሊ ብዕምቆት ክስርሐሉ፣ እቲ ባህሊ ከም ሞተር ኮይኑ ክንቀሳቐስ ግን እቲ ዋና ናይቲ ሕብረተሰብ ተሳትፎ እዩ። ኩሉ ኣብዚኣ ዘሎ ተጋዳላይ እኮ ግጥሚ ዘይመኮረ፣ ደርፊ ዘይመኮረ እኮ የለን። እንታይ እዩ እቲ መግለጺ? ብዝዓበየ ተራ ዝነበሮም ግን እኒ ብጻይ እያሱ፣ እኒ ስራፊኤል፣ እኒ ጠርጣራው ብዙሓት ክንገልጽ ንኽእል እንዲና። ኮይኑ ግን ናይቲ ሓፋሽ ተሳትፎ እዩ ነቲ ባህልና ዕምቆት ሃልይዎ ሕብረተሰብ ከነቓንቕ፣ ሕብረተሰብ ከዕጥቕ፣ ሕብረተሰብ ከቃልስ ዝኸኣለ ተሳትፎ ናይቲ ሕብረተሰብን ናይቲ ህወሓት ናይ ውድብና ኣመራርሓ። እንታይ ዓይነት ባህሊ ኢና ሒዝና ክንከይድ ዘለና? ካብ ምንታይ ክንብገስ ኣለና ዝብል ድማ ካብ ባይታና፣ ካብቲ ሕብረተሰብ፣ ብፍላይ ዝነበረ ብሄራዊ ዕብለላ ቋንቋና፣ ታሪኽና፣ ባህልና ተሪፉ ስለ ዝነበረ፣ ባህልና ክነውፅእ፣ ታሪኽና ክንምልስ፣ ብቋንቋና ክንዛረብ ብዝተፈላለየ መግለፅታት ሕብረተሰብና ተቓሊሱ፣ ተጋዳላይ ተቓሊሱ። ስለዚ ባህልና ናይ ውልቀ ሰባት ስለ ዘይኮነ፣ ናይ ኩሉ ሕብረተሰብን ናይ ህወሓት ኣመራርሓን ናብዚ መድረኽ እዚ ነቲ ዓወት ክንረኽቦ ክኢልና ኢና እየ ክብል። ህወሓት ሓደ ፍሉይ ባህሪ ነይርዎ። እቲ ሓደ ፍሉይ ባህሪኡ እንታይ እዩ? ንኩሎም መዳያት ስራሕቱ ብኣንፈት ናይ ምምራሕና ብዝተኻእለ መጠን ሞያዊ ብቕዓት ክህልዎ ጌርካ ብሳይንስ ክምራሕ ናይ ምግባር ኣካይዳ እዩ ዝኽተል ነይሩ። እዚ ንኩሉ መዳያት ስራሕቲ፣ ናይ ህዝቢ ስራሕቲ፣ ወታደራዊ ስራሕቲ፣ ፖለቲካዊ ስራሕቲ፣ ካብቲ ፖለቲካዊ ስራሕቲ ከዓ ሓደ ናይ ባህሊ፣ ናይ እንዳ ኪነት ሓደ እዩ። ምኽንያቱ ካብ ክጅምረልና ከሎ ኪነት ስኺሉ ምእንተ ኪነትነቱ ዘይኮነ ዝስራሕሲ ሓደ ናይ ፖለቲካ መሳርሒ፣ ናይ ፕሮፓጋንዳ መሳርሕና ደርባዊ መግለፂ እውን ዘለዎ፣ ወይ ምስ ሕብረተሰብ ወጊኑ ወይ ምስ ገዛእቲ ወጊኑ በትሪ ክኾን ዝኽእል ምዃኑ ክንጭብጥ እዩ። ካብ ገና ካብ ብንእስነቱ ኣብ ዕሸል ብርኮት ሒዙ ነዚ እዩ ዝኹትኩት ነይሩ። በዚ መሰረት ኣብ ዝተፈላለየ ካብ እቲ ላዕለዋይ መራሒ ናይ ህወሓት ጀሚርካ ክስካዕ ኣብ ግንባራት ዘለውና ናይተን ጋንታታት ናይተን ባህሊ መራሕቲ እናተ ኣባል ባዕሉ ነቲ ውድብ እትብሎን እትሕዞ ዕማምን ከመይ ኢና ክንድግፍ ዝኽእል ዝብል ዓብዪ ኮሚትመንት ስለ ዝነበሮ ብፅቡቕ ወነ እዩ ዝሰርሖ። ነዚ ምእንታን ከጉልብት ህወሓት ከዓ ሓደ ኣንፈት ብምትሓዝ፣ ካልኣይ ቲዮሬቲካል ዓቕሚ ክህልወና ካብ ወፃኢ መምህራን እናምፀ ሞያዊ ብቕዓት ክህልወና ዝጎደለ መሳርሕታት ይምለአልና ነይሩ። ኣነ ግን ኣብቲ ኣንፈት ስለ ዝኾነ ንኩሉ ሓይልና ንኩሉ ዝሰራሕናዮ ስራሕቲ ምንጩ እቲ ኣንፈት እቲ መስመር እዩ ዝብል ክስታይ ስለ ዘሎ እንታይ እዩ ኢልና ዝመሰለና ምእንታን ከይስራሕ ሓደ ምእንታን ክኸውን ኣርት ፎር ኣርት ሴክ ዝበሃል ኣገባብ ወይም ኣንፈት ናይ ኪነት ኣይንኽተልን። ኪነት ንኪነትነቱ ተፈጥሮ እናድነቐ ወይ ዝኾነ እናበለ ስለ ዝነብር ሪያሊዝም ዝበሃል ከም ዘሎ፣ እቲ ሪያሊዝም እውን ኦልሞስት ከምዚ ናይ ሆሊውድ ዓይነት እንሪኦ፣ ኣብ መጨረሽኡ ተቓሊስካ ተቓሊስካ ወይ FBI ወይ CIA ወይ ወታደር ኣሜሪካ እዩ ዝስዕር መጨረሽኡ። ውፅዕ ተተቓለሰ ተተቓለሰ ክስታይ የብሉን። ህወሓት ግን እንታይ ኢሉና? ንሕና እንኽተሎ ወያናይ ዲሞክራሲ ሪያሊዝም እዩ። እዚአን ሰለስተ ዓበይቲ ቃላት ኣለወን። ወያናይ፣ ዲሞክራሲያዊ፣ ሪያሊዝም ዝብላ። እታ ወያናይ ንስኹሉ ዘይኮነ እንቃለስ ንለውጢ፣ ንሓዱሽ ስርዓት ዝሰርሕ ምዃኑ ክገልጽ ኣለዎ። እቲ ዲሞክራሲያዊ ዝብል ከዓ ዲሞክራሲ ካብ ህዝቢ ንህዝቢ። ስለዚ ካብ ህዝቢ ዝምንጩ፣ ነብዝሓቲ ህዝቢ ማእኸል ዝገብር፣ ነቱ ናይቲ ህዝቢ ስነ ልቦናዊ ድሌት ዘማልእን ናፍቲ ቃልሲ ከሳትፍ ዝኽእልን እና ህዝቢ ማእኸል ዝገበረ ክኸውን ምግባር እዩ። እቲ ሪያሊዝም ከዓ ክውንነታዊ ኣብ ወድዓዊ ኩነታት ዝተመስረተ ክኾን ኣለዎ ኢሉ ስለ ዝኣመን እዩ። እዘን ሰለስተ ቃል እዚአን ከም ናይ ኣርት፣ ናይ ህወሓት፣ ናይ ኪነት፣ ናይ ጥበብ መምርሒ ተገይሩ ኣብ 80 ዓመተ ምህረት በተለይ ካብ ድሕሪ 77 መስመር ምሕዳስ ኩሉ ኣንፈታት ስለ ዝተነጸረ ኣብ 80 ዓመተ ምህረት እዚ ብስሩዕ ኩሉ ኣባል ኪነት ኣብ ዘለዎ ሲምፖዚየም ተገይሩ ዝተነጸረ እዩ። እቶም መራሕትና ብምድጋፍ ኣንጻር ጥራሕ ዘይኮነስ ብድርሰት ኣንጻር እውን እናተሓወሱ ዝሰራሕናዮም ስራሕቲ መፂኦም እናገምገሙ፣ ከይደኽመና ከይኸፍአና ዝተፈላለዩ ባጀታት እናመደቡ ብፍሉይ ማለት እዩ እናተንከባኸቡ ስራሕ ክንሰርሕ ዕዉት ስራሕ እውን ሰሪሕና ኢና ኣፅኒሖምና ማለት እዩ። ካብኡ ቀፂሉ ናብ ህዝቢ ትኸድ ተለኹ ሓፋሽ ማሕበራት ኣለዋ፣ ሰገናት ኣለዉ፣ መናእሰይ ኣለዉ፣ ደቂ ኣንስትዮ ኣለዋ። እዚኦም ብምልኦም በብፊናና በብስራሕትና እዚ ናይ ባህሊ ውድብ ብምልኡ ኣብ ዝተዋሃቦ መደብ ናብ ህዝቢ እንትኣቱ ተሎ እቲ ህዝቢ ባዕሉ ምግቢ ኣብ ምቕራብ፣ ንሕና ክምችወና ካብታ ዝበልዓ ኣካፊሎም ምብላዕ፣ ኣቑሑ ብምብራይ፣ ምኽንያቱ ብዝባንና ኢና ንሽከሞ ነይርና ተቑሒትና። መናእሰይ ኣቑሑት ተሸኪሞም እዮም ክሳብ ኣብ ሓንቲ ንበፅሐላ ቦታ ምሳና ተሸኪሞም እዮም ይኸዱ ነይሮም መናእሰይ። ተቑሒትና ማለት እዩ። ብኣድጊ ተኾይኑ ኣድጊ ይኩኩቡ፣ ብዝባንና ተኾይኑ ድማ እናብረዩ እናሓገዙ ብዝተፈላለየ መንገዲ ድጋፍ ይህቡና ነይሮም። እቲ ደርፍታት ሓይሊ ስለ ዝነበሮ ከምቲ ዝተገለፀ ዝሕባእ ኣይኮነን። እቲ ማሕበረሰብ ተመሊሱ እዩ የንፀባርቕ ነይሩ እምበር ሓድሽ ድርሰት ኣይኮነን ይደርስ ነይሩ እቲ ማሕበረሰብ እውን። ስለዚ ኣብ ሓደ ዕላማ ተኣሲርና ስለ ዝመፃና እቲ ዕላማ ብደንቢ ንሰርሖ ነይርና እየ ዝብል። ለይ ለይ ለለይ ለይ ለለይ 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 ለይ ለለይ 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 ለይ ለለይ። ክኸይድ ዶ ነድያብ ክዕዘር፣ ምዳቕ ስሑል ምዜሒ ዝኣሰር። ወይስ ሓፈን ክዓርፍ ከዘንቱ፣ ማህደር ወይን ሒዘ ምልክቱ። ክሰግር ዶ ወልቃይ ሽረላ፣ ምልስ ኢለ ደደቢት ክኾላ። ዛግር ገይረ ሰየምት ክድይብ፣ ጨርሒ ጅግና ከንብረሉ ህያብ። ዛግር ገይረ ሰየምት ክድይብ፣ ጨርሒ ጅግና ከንብረሉ ህያብ። ጨርሒ ጅግና ከንብረሉ ህያብ። ክቡር መራሒና መለስ ዜናዊ ሓንቲ መልእኽቲ ኣሕሊፉ እዩ። ኣኪቦም ካዛ እንታይ እዩ ዝበለና? ንስኻትኩም ነዚ ቃልሲ ትዕውትዎን ነቲ ጠቕላላ ትገልጽዎን በቲ ዘሎ ባህላዊ መሳርሒ እምበር፣ ንስኻትኩም ብጊታር፣ ብኦርጋን፣ ብሳክስፎን፣ ብኻሊእ መሳርሒ ምስ ማይክል ክትወዳደሩ ኣይትኽእሉን። ስለዚ እቲ መሰረታዊ ገላጺ እቲ ባህሊ ዓድና እዩ ኢሉ ነቲ ባህሊ ዓቢ ትርጉም ሂቡ መብርሂ ሂቡና። እቲ ተጋድላይ ድማ መጥቃዕቲ ገይሩ ኣብ ከተማታት ጊታር፣ ክራር፣ ኣቕሓ መሳርሒ ዝበሃል ንባህልና እናበለ እዩ ሒዙ ዝመጽእ። ስለዚ ክንድዚ ዓይነት ዝኣክል ፍቕሪ ነይሩ። ካብኡ ከም ገጠመይ ዝክራ ሓንቲ ካብ ዓዲ ዓሮ ከባቢ ን80 መጥቃዕቲ ክጅመር ተሎ ባህሊ ሰራዊት ንሕና ኣብ ዓዲ ነብሪድ ከባቢ ኢና ነርና። ካብኡ ንማእኸላይ ተበገሱ ተባሂልና ነበለት መፂና። ኣብ ነበለት ከምዚ ፅባሕ እቲ ናይ ምጉላት መጥቃዕቲ ክካየድ ምርኢት ተርእዩ ተባሂልና። ደሓር ሽዑ ኣብቲ ምርኢት ኣናውስ ዝነበረ ሽዑ ሽመንዲ እዩ። ሽመንዲ ክፋለጥ ከሎ እምበኣር ጅግና ሰራዊትና ፅባሕ ንግሆ መጥቃዕቲ ክፍፅም እዩ ኢሉ ተዛሪቡ። ድሕሪ ኣጋጣሚ ኣብ ድሕሪ መጋረጃ ሳሞራ እውን ነይሩ። ሕዚ ሰብ ደንጊፁ። ምክንያቱ መጥቃዕቲ እውን ፅባሕ እዩ ዝካየድ። እቲ ናይ ኣናውስ ሕሱ ክዛረብ ከሎ ሰራዊትናስ ፈሊጡ ዘይኮነስ ከጥቅዕ እዩ፣ መጥቃዕ እዩ ንምባል እያ እታ መንፈስ። ድሕሪኡ ግን እተው ዝነበረ ሰብ ደንጊፁ። ድሕሪኡ ሳሞራ ኣስተኻኽልዋ ቀልጥፉ ኢሉ ኣበበ ናብ ከፋልጥ ኣትዩ። ኣብ እንታይ ኢሉ ድሕሪኡ፣ ሰራዊትና ጽባሕ ከጥቅዕ እዩ፣ ድሕሪ ጽባሕ እውን ከጥቅዕ እዩ፣ ክቕጽል እዩ፣ ክቕጽል እዩ ኢሉ። ከምዚ ዓይነት ገጠመኝ ነይሩ። ስለዚ እቲ መብዛሕትኡ ተገሊጹ እዩ። እቲ ናይ ባህሊ ዝነበረ ምንቅስቃሳት ከምቲ ዝተባህለ እዩ። እተን ዝተባህላ ኣብ ፍቕሪ እውን ነይሩ። ምናልባት ኣነ ኣበበን ኣሚነ ዘረን ስለ ዘለዉ ካብተን ናይ ፍቕሪ ደርፊ ሓንቲ ስምዑና ዝብል ርእይቶ ኣለኒ። ኣበበ ናብዚ ናብ መድረኽ ክነውፀ እሞ። ፍልይ ዝበለ ድማ እስኪ ካብቲ ኣብ በረኻ ዝነበረ ናይ ፍቕሪ ደርፊ ገለ ገሌኹም እቲ ሽዑ ግዜ ፍቕሪ ዝሓዘኩም ብዙሓት እንዲኹም። ካብ ልጅ ኣለም ጀሚሩ ጸጋይ ትኩእ፣ ሽዑ ኢሳያስ፣ ድጃር እውን ሓድሽ ፍቕሪ ሒዝዎ ነይሩ ሽዑ። እናለየ ኣኾኾይ፣ ኣኻኻ፣ ኣኾኾይ፣ ኣኻይ፣ ናይ ፍቕሪ ማዛ ኣዝዩ ተሰሚዑኒ፣ ለይቲ ኮነ ቀትሪ ድቃስ ከሊኡኒ፣ ድቃስ ከሊኡኒ፣ ድቃስ ከሊኡኒ። ለይቲ ኮነ ቀትሪ መፍትሕ ቆሊፍክኒ፣ ኣሚነሉ ሎምስ ኮይኑዩ ኸይሉኒ፣ ጸይረዮ ኸይሉኒ፣ ጸይረዮ ኸይሉኒ። ልበይስ ከም ልበይ፣ ከብደይስ ከም ከብደይ፣ ኣብ ውሽጠይ ሒዘዮ ጸይረዮ ሕማመይ። ጥሜትስ ይከኣል ሳሙኡ ማይ ሓለፋይ፣ ሕማም ከቢድ ቁስሊ ቀልጢፉ ሓዋያይ። እዋይ ፍቕሪ ኮታ ሓያለዮ ናይ ፍቕሪ ሳይ። ኮታ ሓያለዮ ናይ ፍቕሪ ሳይ። እናለየ ኣኾኾይ፣ ኣኻኻክ፣ ኣኾኾይ፣ ኣኻይ፣ ኣኾኾክ፣ ኣኻኻክ፣ ኣኾኾይ፣ ኣኻይ፣ ናይ ፍቕሪ ማዛ ኣዝዩ ተሰሚዑኒ፣ ለይቲ ይኹን ቀትሪ ድቃስ ከሊኡኒ፣ ድቃስ ከሊኡኒ፣ ድቃስ ከሊኡኒ። ለይቲ ይኹን ቀትሪ ከም መፍትሕ ቆሊፍክኒ፣ ኣሚነሉ ሎምስ ጸይረዮ ኺሎኒ፣ ጸይረዮ ኺሎኒ፣ ጸይረዮ ኺሎኒ። ኣብ ናይ ስራሕ ቦታይ መጽያ ተረብሸኒ፣ ክምስታ ምሰሓቅ ጌራ ተዛንየኒ። ኣነ ሪኤ ኣይጸግባ ንሳይ ትመንውኒ፣ ናይ ፍቕሪ ናፍቖት ከቢድ ሸከም ኮይኑኒ። እዋይ ፍቕሪ፣ እዎው፣ ኮታ ሓያለዮ ኣነስ። ኮታ ሓያለዮ ኣነስ። እናለየ ኣኾኾይ፣ ኣኻኻ፣ ኣኾኾይ፣ ኣኻይ፣ ኣኾኾይ፣ ኣኻኻ፣ ኣኾኾይ፣ ኣኻይ። ኣበበ፣ ብፍላይ ኣብ ናይ ውድብ ኣብ ባህሊ ህወሓት ኮይንካ ተፃወትካዮ እምበር ተጋዳላይ ቁረፅ በሎ ካልኦት ዝብሉ ደርፍታት እዩ ህዝቢ ብዝለዓለ ዝፈልጠካ። ካብኡ ብተወሳኺ ከዓ ከምዚ ሕዚ ትብላ ዘለኻ ድቃስ ዝኸልአካ ነገር ነይሩ፣ ጉዳይ ፍቕሪ እሞ፣ መዓዝ ኢኻ ኣውፂእኻዮ ደርፊ እዚ? እቲ መርዓ ዕርክነት ምልላይ ዝተፈቐደሉ ግዜ፣ ብ77 ክረምቲ፣ ድርቂ ምስ ወዳእና፣ ያው ሓድሽ መንፈስ ኣብ ዝጀመርናሉ ሰዓት ኣብ ሓምለ 5 ከባቢ እዩ። እታ ደርፊ ዘውፃእኽዋ፣ ናይ መጀመርያ ዘውፃእኽዋ ክልቴና ሕጂ ንዝደረፍናያ፣ ናይ መጀመርያ ዓርከይ ኣሚነ ዘረዛ ሕጂ ዝረኣኹማ ማለት እዩ። ኣብ ወርሒ ክልቴና እንደርፋ ደርፊ ኣቲ ብፂተይ በልስኪ ስምዕኒ ኣፍታ ናይ በይንና ለይቲ ብዛዕባ እንታይ ኢና ክንዝቲ ኣብታ መራኸቢት ገድላዊት መደብና ናተይን ናትካን ድሌት እንዳርወና ጸገሞም ዝፍትሓሉ ሓሙና ሓማትና ብዛዕባኡ እዩ ዘተና። እዚ ማለት ብዛዕባ ህዝብና ማለት እዩ። ስለዚ ከምኡ ናይ ክልቴና ደርፊ ነይሩ። ብድሕሪኣ እየ ደጀና ከባቢ ምስ ከድና ካብ ወርሒ ካብ ከባቢ ተንቤን ወልቃይት ምስ ከድና ኣብኡ እታ ናይ ፍቕሪ መኣዛይ ኣውፅያ ማለት እዩ። ካልኦት ትደርፎም ነርካ ናይ ገድሊ ደርፍታት ያው ብዝግባእ ካብ ውሽጢ ስለ ትደርፎም ነርካ ያው ፍቕሪ ለብሊቡካ ኢኻ ትደርፎ ነርካ። ኣብዚ ከዓ ካሊእ ፍቕሪ ከዓ ገጢሙካ፣ ክልተ ፍቕርታት ነይሮምኻ ማለት እዩ። ብዝኾነ ከመይ ተጠዓዒሙልካ ሕዚ ምስቲ ናይ ገድሊ ንሓርነት ትደርፎ ነርካ ደርፈ ኣሎ፣ ኣብዚ ከዓ ውሽጥኻ ልብኻ ንእሽተይ ተርኪሱ ኣሎ ብፍቕሪ እሞ ከመይ ነይሩ እዚ ኩነታት እዚ? ዝገርመካ ነገር እንታይ ድዩ? ቅድሚኡ ብዙሕ ደርፍታት ካልኦት ደርፍታት ነይሩ፣ በዓል ደባይ ኮረንሾ ካልኦት ነይሩ። እንዲያውም ድሕሪ እቲ ፍቕሪ ምጅማሩ መቸም ናይ ኣርቲስት እንተኾንካስ ናብ ዘንበልካዮ ኣይኮንካ እንትኸይድ። ብዛዕባ ገድሊ እንድሕር ዓሚቕ ፍቕሪ እንድሕር ሃልዩካ የዕሚቕካ ክትገልጾ ኢኻ ትሙክር። ብዛዕባ ፍቕሪ እውን ዓሚቕ ፍቕሪ እንድሕር ሃልዩካ የዕሚቕካ ኢኻ ትገልጾ። እግረ መንገደይ ክገልጾ ዝደሊ ግን ተጋዳላይ ብጣዕሚ ቅኑዕ ዝኾነ ፍቕሪ ዝነበሮ ኣብነት ናይ ፍቕሪ ኢለ ዝሓስቦ ንተጋዳላይ። ምኽንያቱም ኣብ ማተርያል ተመስረተ፣ ኣብ ጥቕመይ ጥቕምኻ ተመስረተ ስለ ዘይነበረ ማለት እዩ። ካልእ እንዲያውም ድሕሪ እቲ ናይ ፍቕሪ ደርፍታት ኣብ ከባቢ 80 እዩ በዓል ተጋዳላይ፣ 79 ከባቢ ከዓ በዓል ቁረፅ በሎ እዚታት ክድረፍ ከሎ ግዜ ድሕሪ እቲ ናይ ፍቕሪ ደርፍታት እዩ ማለት እዩ ወፂኡ። እስኪ ኣበበ በይኑ ብዛዕባ እታ ናይ ደጀና ፍቕሪ ካብ ዘውግዕ ምልስ ኢልና ናብ ኣመነዘር እውን ክንከይድ እሞ ሓፃር ነገር ትብለና ነገር ተሃልይዋ፣ ከመይ ኣበበ ፍቕሩ ተሰሊቡ ከም ዝነበረ ምስኣ ናታ ጉዳይ እኮ እንታይ ይነብር እስኪ ብዝተወሰነ ደረጃ ምቓረት ናይቲ ገድሊ እዩ ነይሩ ትኸውን ዘለ ናይ ኩሉ ተጋዳላይ ይረክብ እሞ እስኪ እንታይ ትብልና ነገር ኣለኪ? ኣበበ ከመይ ነይሩ ኣብቲ እዋን እሱ ደርፊ እሱ ክትሰምዕ ከለኺ ናይ ፍቕሪ ደርፊ እውን ይደረፍ ዘሎ ካባኻ ሓሊፉ ንማንም ኣይኮነን ንዓኺ እዩ ኣፍቂሩ ነይሩ። ስለዚ እንታይ እዩ ነይሩ ናትኪ ስምዒት ኣብቲ ግዜ ንሱ እስኪ ብፍቕሪ ደረጃ ክትርእዮ ከለኺ? እሺ፣ ማለት ያው ኣብቲ ገድሊ ዝነበረ ፍቕሪ ከምቲ ዝተገለጸ እዩ። ያው ኩልና ፍቕሪ ኣይንፈልጥን፣ ቆልዑ ኢና ነርና። ያው ግን እቲ መርዓ ምስ ተፈቐደ ክልቴና ተኣታቲና ማለት እዩ። ያው ግን ንዓይ እቲ መጀመርያ ሰዓታት ዝነበረ ኣይርደአንን ነይሩ። ምክንያቱም ያው ሃመይ እዩ ፍቕሪ ዝገብር ኣይርደአንን ነይሩ። ድሓር ግን በተለይ ናይ ፍቕሪ መኣዛይ ምስ ተደረፈት ግን ኣነ እውን ያው ኣብ ካዛ ዝኾነ ናይ ማርች 8 ትምህርቲ ቤት ክትመሃራ ተባሂልና ከይድናስ መፂኡ ኣብኡ ኣሪኦምና ማለት እዩ። ኣነ ብጣዕሚ ሻው በቃ ፍቕሪ ዝተረደአኒ ወይ ፍቕሪ ዝሓዘኒ እናበበ ሻው ነይሩ ማለት እዩ። እና በቃ እቲ ደርፊ ምስ ተደረፈስ ንባዕለይ እውን በኽየ ማለት እዩ። እና ብጣዕሚ ጽቡቅ እዩ ነይሩ፣ ብጣዕሚ እዩ ጽቡቅ ነይሩ ፍቕርና ማለት እዩ። ግርም ግርም። ናይ መወዳእታ ሕቶ እያ ድሓን። ሕዚ ኣብቲ ሻቡ ዝነበረ ምዉቕ ፍቕሪ ዝተመስረተ ነገር ናብ ፍረ እውን በቒዑ እዩ ዝብል ወረ ሰሚዐ እየ። ግርም፣ እዚኣ ያው ጽቡቕ ፍረ እውን ክኸውን ኢለ ስለ ዝሓስብ እስኪ እንታይ እዩ እቲ ፍረ እስኪ የውግዐና እስኪ። ያው ማለት ያው ሕና ክልተ ቆልዑ ኣለውና እዮም። ጽቡቓት ዝኾኑ ቆልዑ ኣለውና ኢና። ካብዚ ንላዕሊ ድማ ዘድለይ ነገር የለይ ማለት እዩ። ብጣዕሚ ኢና ነመስግን ተጋዳሊት ኣመነዘር። ክቡራት ተኸታተልትና ትከታተልዎ ከም ዘለኹም ካብዚ ካብ ስቱድዮ ቴሌቪዥን ትግራይ ኣብ ዝሓለፉ ዓመታት ኣብ ቃልስን ኣብ ልምዓትን ዝጸንሑ ከየንትና ዝነበሮም ተመክሮ እንዳካፈሉና እዮም ዝርከቡ። ሕዚ እውን ምድላዋትና እንዳቐጸሉ እዮም። ምሳና ጸኒሕኩም ምሉእ ምድላውና ክትከታተሉ ደጊምና ኢና ንዕድም። ኣብዚ ምሳና ኣለዉ ክዓብዩ ዝግብኦም መናእሰይ፣ ንዓቶም እንዳደገፉ ዘለዉ ካብኣቶም ልዕል ዝበሉ ብዕድመ ደረጃ እውን ክኾኑ ተመክሮ እውን ኣለዉ ብሓፈሻ እሞ እቲ ናይ ሕጂ ዝኒሄ ወለዶ ነቲ ናይ ትግርኛ ናይ ባህሊ ናይ ቋንቋ ህዳሰ ብዝግባእ ሒዙ ክኸይድ እንታይ እዩ ክመሃር ዘለዎ? ካብቲ ሕሉፍ ናይ ቃልሲ ተመክሮ እንታይ እዩ ክወስድ ዘለዎ? ካባኻትኩም እንታይ እዩ ክወስድ ዘለዎ ዝብል ነገር እዚኣ ንዓቶም ተመክሮ ዝኸውን መልክዕ ካባኻትኩም ሓደ ክልተ ሓሳብ ክንቅበል ኢና። ሓደ እዞም መናእሰይ እዚኦም ክመሃርዎ ዝግባእ ነገር ኣሎ። ኣብዚ ናይ ሕጂ ዘለኹም መናእሰይ ከምዚ ሓያል ኩዕሶ ተጻዋታይ እሞ ናይ መወዳእታ ጸወትኡ ከቋርጽ ከሎ ጫማ ዝሰቅል፣ ሓንቲ ሲንግል ደርፊ ኣውጺኦም ጃኬት ዝሰቕሉ። እዚ ኣብ ቃልሲ ኣይነበረን። በቃ ሎሚ ጽቡቕ ደርፊ ተደሪፉ፣ ጽባሕ ካልእ ደርፊ ክደርፍ እዩ፣ ካልእ ትሕዝቶ ከቕርብ እዩ ዝሙክር። ካልእ ኣብ ድራማ ጸኒሑ ናብ ደርፊ፣ ኣብ ደርፊ ጸኒሑ ናብ ግጥሚ፣ ኣብ ሙዚቃ ጸኒሑ ናብ ደርፊ። ከምዚ እዩ ነይሩ። ኩሉ ዝሳተፈሉ ስለ ዝነበረ፣ ነዛ ፖይንት እዚኣ ጥራሕ ከረድእ ሓሲበ ነይረ። የቐንየለይ። ካሜራ ሲ ታይ ኢኹም ትጥቀሙ ነይርኩም? ብጣዕሚ እዩ ዝገርመኒ ኣነ። እቲ ቴክኖሎጂ የለይ ሽዑ፣ ኮምፒውተር ኤዲቲንግ የለይ፣ ሚክሰር ኤዲቲንግ እውን የለይ። እቲ ካሜራ ግን ሕዚ እውን እታ ሓንቲ ትገርመኒ ሾት እኒኣ። ሓደ ተጋዳላይ ሲ ስትሬቸር ድዩ ቁምቡላ ሒዙ ይጎይ፣ እታ ካሜራ እውን ምስኡ ትጎይ። ካሜራ ድዩ ተሸኪሙ ዝጎይ ኣሎ ክሪኣ ደልየ። ይሪኣ፣ ሸክ ይገብር፣ ኣይተሸከማይ። ስለዚ ብምንታይ እዩ ሰሪሕዋ? ብዶሊ ወይ ብሃዲድ ወይ ብክሬን እዩ ሰሪሕዋ ይብል፣ ይመራመረላ። ኦኬ፣ ክሬን ደሞ ክጥቀመ ይኽእል እዩ፣ ገደል እኒኦ፣ እዚ ዶሊ። ዋ፣ ብምንታይ እዩ ሰሪሕዋ? ኖ፣ ኖ፣ ሄሊኮፕተር። ስለዚ ብምንታይ እየን ተሰሪሐን? እቲ ተጋዳላይ መሃዚ እዩ ነይሩ። ምክንያቱም እቲ ምህዞ ኣሎ፣ እቲ ጥበብ ምስኡ ኣሎ። ውድብ እውን ብኡ ልክዕ ይሓስብ ነይሩ እዩ፣ ንዶክመንት ዘይሓስብ ኣይኮነን። ባዕልና ዝፈጠርናዮ መሳርሒ ኣይነበረናን። ገለ ካብ ወጻእ ዝኣቱ መሳርሒ ግን ነይርና እዩ። ከምዚ ሎሚ ዘይኮነ፣ ጽሬቱ ዝሓለወ ካሜራ ዘይኮነስ፣ ኣናሎግ ብዝኾነ ካሜራ እዩ ዝስራሕ ነይሩ። ሓደ ሰብ ዝሽከሞ ካሜራ ዘይኮነስ፣ ልክዕ እቲ ሓደ ከም ቴፕ ይሽከማ፣ እቲ ሓንቲ ከኣ ኣብ ማእገሩ ገይሩ ይቐርጽ። ከምኡ ዓይነት እዩ ነይሩ እስካዕ ደሓር። ኣብዚ እኒ ህያብ፣ እነ ታክልቲ ተኽሉ፣ ንወርቀ ተገኘ፣ ንሕሉፍ፣ ብዙሓት ሰብ ሞያ ሰኣልቲ ነይሮምና እዮም። መጀመርያ ካብ ዝነበረ ኩልና ክንሕዞ ዝግባኣና ብሓንቲ ንእሽተይ ቴፕ እዩ ዝቕረጽ ነይሩ። ንባሕርና ክሳብ ሕጂ ጽሬቱ ንሰምዖ ዘለና፣ ብጽሬቱ ንሰምዖ ኣለና። ዋላ እቲ ካልኦት ደርፍታት ዘሎ ሓንቲ ቴፕ ንእሽተይ ኣብ ቅድሚት ትኸውን፣ እቲ ደራፊ ኣብታ ኣፋ ይኸውን፣ ድሕሪት ኩሉ ተቐባሊ የለ፣ ሙዚቀኛ የለኻ፣ ኣብ ድሕሪት ይኸውን። ብኣ ጥራሕ ትሓልፍ እታ ድምፂ ማለት እዩ። ኩለን እተን ተቐሪፀን ዘለዋ ደርፍታት ስቱድዮና ህድሞ ናይ ገባር ነይሩ። ዘመናዊ ስቱድዮና ህድሞ ናይ ገባር፣ በዓቲ፣ ጽላል ነይሩ። መሳርሒና ጭራ፣ ከበሮ፣ ሻምበቆ ነይረን መጀመርያ ኣከባቢ። ስለዚ ክቕረጽ ከሎ ግን በታ ሓንቲ ቴፕ ይቕረጽ ነይሩ ኩሉ ማለት እዩ። ሕዚ ክትሪኦ ከለኻ ግን መዓት ኤዲቲንግ ተገበሮ፣ ካልእ ተገበሮ እዩ ዝመስል። ስለዚ እንታይ እዩ ከምዚ ኮይኑ ግን ሓንቲ መልእኽቲ ክሕልፍ ስለ ዝደለኹ እየ። ድሕሪ ዝነበረ እቲ ውድብ ንዓንተር ምስ ከደ ካሜራማን እውን ኣብ ወፃኢ ከይዶም ተማሂሮም መፂኦም፣ እቲ ዘሎ ዘመናዊ ዝበሃል መሳርሒ እውን ተማሂሮሞ እናተሰርሐ መፂኡ። ብጣዕሚ ብድልየትን ብፅንዓትን ይሰርሕዎ ስለ ዝነበሩ ኩሉ ብጥንቃቐ ይስራሕ ስለ ዝነበረ እቲ ስራሕ ፅሩይ ኮይኑ ክሳብ ሕዚ ክፀንሕ ተገዲዱ ዝብል እምነት እዩ ዘለኒ። ናይዚ ኩሉ ሚስጥር ግን ውድባዊ እምነትን መትከላዊ እምነትን ፅንዓትን ተወፋይነትን ኣብ ሕድሕድ ኣባል ተጋዳላይ ስለ ዝነበረ፣ ኣብ ነፍሲ ወከፍ ዝተመደበላ ስራሕ ከዓ ብዕዉት ይሰርሕ ስለ ዝነበረ እዩ እቲ ሚስጥሩ ዝብል ሓሳብ እዩ ዘለኒ። የቐንየለይ። ባህሊ ህወሓት ብዝብል ጥራሕ ኢና ንሕዞ ኣለና ሕዚ። ኦኬ፣ ድሕሪ 30 ዓመት እስቲ ንሕሰብ ንቕድሚት። እምበር ተጋዳላይሲ ኣነ እየ ደሪሰያ ተበልኩስ መን እዩ ክረትዐኒ? መን ይረትዐኒ ለኣየ? ማንም ሰብ ልረትዐኒ የለይ። በቃ ኣነ እየ ለበበ ሂበዮ ተኢለ ማለት እዩ። ስለዚ ደርፍታትና ብምልኦም ይድረፉ ኣለዉ እዮም። ዓበይቲ መራሕትና፣ ዓበይቲ ናይታ ዓዲ መራሕቲ ገጠምቲ እውን እዮም፣ ዜማ እውን የውፅኡ እዮም ይበሃል ኣሎ። ስለዚ እተን ግጥምታት ብምልአን፣ እተን ናይ ደርፊ ግጥምታት ብምልአን ንምንታይ እየን ብመፅሓፍ መልክዕ ዘይሕተማ? ገጣሚኣ እከለ፣ እዛ ደርፊ እዚኣ፣ ዘያሚኣ እከለ፣ ደራፊኣ እከለ እናተባሃለ ዘይግለጽ እንታይ ንሓስብ ኣለና ዝብል እዩ። ከም መፅሓፍ መልክዕ ብደርፊ ብሲዲ ክስራሕ ይከኣል እዩ። ኦረዲ እቲ ድምፃዊ ጥራሕ እዩ ዝፍለጥ። ናይዚኣ ገጣሚኣ እከለ እዩ፣ ዝተገጠመትሉ ምኽንያት እውን እዚኣ እያ፣ ዘያሚኣ እከለ እዩ፣ ዜማ ዘውፀላ፣ ዝደረፋ እከለ እዩ እናተባሃለ ብመፅሓፍ መልክዕ ዘይስራሕ። ከምቲ ዝግለጽ ዝወዓለ እቲ መስመር እዩ እቲ ንዚ ጥበብ እዚ፣ እቲ ቃልሲ እዩ ፈጢርዎ ተባሂሉ ተቐሚጡ ስጋዕ ዝሃለወ። ሕዚ ቴክኖሎጂ ብዙሕ ነገር ይመጽእ ኣሎ፣ ብዙሕ መንእሰይ እውን ይፈሪ ኣሎ። ግን ከምቲ ኣብ ብረታዊ ቃልሲ ዝነበረ ዓቕምን ካብ ውሽጥኻ ዝፍልፍል ፈጠራን ምህዞን ይህሉ ዶ ይኸውን እንተኢልካ፣ ምናልባት ክንመራመረሉ ንኽእል ኢና። ዋና ነገር ግን እቲ መስመርን ሓደ ቁኑዕ መንገድን እንተሒዝካ፣ ናይ ህዝቢ ዕጥቂ እንተተዓጢቕካ፣ ውፅኢትካ ዝሕዚ ንሪኦ ዝነበርና ነገር ክኸውን ይኽእል እዩ። ምናልባት ካብቲ ብዙሕ ነገር ብጭልፋ ኣቕሪብና ኣለና ኢልና እቲ ትሕዝቶታትና ኣቕሪብና ኣለና። እቲ ሰብ ኣብዚ ቀሪቡ ዘሎ እውን ካብቲ ብዙሕ ሰብ ብጭልፋ እዩ ቀሪቡ ዘሎ ክትብል ትኽእል ኢኻ። እምበር ብጣዕሚ ብዙሕ ኣባል ባህሊ ኣብዚ ሕዚ ገርናዮ ዘለና ዘይመፀ ኣሎ። ብጣዕሚ ብዙሕ ድማ ብህይወት ዘየለ ኣሎ። ንምንታይ ከ ኢኹም ዘይፀሓፍኩሞ ዝብል ነገር እውን ኣሎ ኣብኡ ከሎ ማለት እዩ። ንምንታይ ከ እዩ ዘይተፀሓፈ ዝብል ነገር ኣሎ። ስቕ ኢልና ሕዚ ምስ ገለገለ ብፆት እንትነልዕል ተለና ብጣዕሚ ብቁፅሮም ብዙሓት ዝተሰውኡ ከም ዘለውና፣ ብጣዕሚ ብዙሓት ድማ ካብዚ ናይ ሞያ እዚ ወፂኦም ኣብ ዝተፈላለየ ስራሕቲ ኣትዮም ከም ዘለዉ፣ በማኢት እዮም ክቁፀሩ ዝኽእሉ ኣብ ባህሊ ዝነበሩ እኳ ባዕሎም። ሕዚ ግን ኣብ ዝተፈላለየ ከባብታት ዘለዉ እዚኦም ኩሎም ዝነበሮም ኣስተዋፅኦ እውን ማዕረ ኣስተዋፅኦ ነይርዎም ክትብል ትኽእል ኢኻ። ናይ ገለገሊኡ በቲ ሞያ ዝጎልሀ ነገር ክኾን ይኽእል። ሓንቲ ደርፊ ወይ ሓንቲ ድርሰት ክትቀርብ እንተላ ኣነ ክደርፋ፣ ኣነ ክደርፋ ዝብል ነገር ናብዚ ዘምፅእ ኩነታት እውን የለን። መጋረጃ ዝዓፁን ሙዚቃ መሳርሒ ዝፃወትን ዝደርፍን ማዕረ ዕማምን ማዕረ ተልእኾን ሒዞም፣ ከም ስርሖም ወሲዶም ዝፍፅምሉ ነገራት እውን ከም ዝነበረ እዩ። እቲ ዋናነት ዝወስዶ እቲ ምግዳሉ እዩ። እቲ ዋናነት ዝወስዶ፣ እቲ ልኡኽ ናይቲ ውድብ እቲ ዝወፈረሉ ዕላማ ንክፍፅም እዩ ዝወስድ እምበር፣ ደሪፉ ተፈላጢ ክኸውን ወይ ድማ ሙዚቃ መሳርሒ ተፃዊቱ ፍሉይ ተፈላጢ ክኸውን ዝብል ነገር ኣረኣእያታት ኣብዚ ነገር እዚ ኣይመፅእን። ሓንቲ ነገር ግን ክወስዳ ዝደሊ ሕዚ ክንገብራ ኣለና ኢለ ዝኣምነላ፣ ሕዚ እውን ግን እዚ ውዳበ እዚ ብውዳበ መልክዕ ነዚ መንእሰይ እዚ ከም ሓደ ዓብዪ ታሪክ ገርና ክንስንዶን ክነቕምጠን ግን ዓብዪ ስራሕ ይፅበየና ኢለ እየ ዝሓስብ ኣነ። ምክንያቱ ብዙሓት ብፆት ኣለዉ፣ ካብዛ ዓለም እውን ዘይተፈለዩ ግን ኣብ ዝኾነ ኣጋጣሚታት መድረኻት ክርከቡ ዘይከኣሉ። እዚኦም እውን ወሲኽካ ስፍሕ ዝበለ፣ ብዝኾነ መንገዲ ገርካ፣ ክስነድን ካልኣይ ከዓ ብዓብዩ ከዓ ብዶኩሜንት መልክዕ ክፀሓፍ፣ ስፍሕ ዝበለ፣ ንባዕልና እውን ኣዕሪና ግዛዕ ክንገብረሉ ዝፅበየና ነገር መድረኻት ከም ዘለዉ በዚ መንገዲ እዚ ተጠናኺርና ተወዲብና ሕዚ እውን ብኡ መልክዕ ክንሪኦ ዝግበአና ነገር ከም ዘሎ እየ ዝሓስብ። የቐንየለይ። ከም ማሕበር፣ ማሕበር ኬን ትግራይ ቅድሚ ምንም ነገር ምስርሑ ክሰርሖ ዝግባእ ነበረ መድረኽ እዚ እዩ ነይሩ ኢለ እሓስብ። እዚ ዘይምስርሑ 10 ዓመት ገይሩ ኣሎ መስለኒ ካብ ዝምስረት፣ ንውሕ ዝበለ ዕድመ እውን ኣለኒ ምስቲ ማሕበር። ክውቀስ ዝግባእ ውዳበ ኢለ ፐርሰናሊ ይወስዶ እዚ ካብ ተመክሮ። እንታይ ምውራስ ትኽእሉ ዝብል ክውረስ ዝግብኦ ብኽሻ እዩ። ወሪስና ንኽእሎ ዘይንኽእሎን ከዓ ካልእ ሕቶ እዩ። ሰፊሕ ጋፕ ኣለና፣ ክፍተት ኣለና። እቶም ናይ ቀደም ኣሕዋትናን ንመናእሰይ ኣይውክልና እዩ ዘይብዕድመ ብተመክሮ እየ ዝውክል እምበር፣ ብኽሻ ዝኸውን ተመክሮ ኣሎ። እሱ ናባና ምስጋር እንተኽኢሉን ንሕና ንዕኡ ንምውራስ እንተኽኢልናን ልክዕ እሳቶም ኪነት ኣቢሎም ዕድመ ደርጊ ንምሕፃር ዝተፃወትዎ ታራ ብኪነት ኣቢልና ዕድመ ድኽነት ንምሕፃር ክንፃወት ንኽእል ኢና ኢለ ሓስብን ይኣምንን። ግን እቲ ናታቶም ስብእናን ሞራልን ተወፋይነትን ፅንዓትን ኮታስ ኩሉ እቲ ከውግዕና ዝወዓሉ ርብዑ ወሲድና ምንቅስቃስ ተጀሚርና ሃፍታማት ኢና ኢለ ሓስብ። ርብዑ ወሲድና ዝዓበየ ክፍተትና ዝብሎ ወይ ክንወስዶ እውን ዝግባእ እንተኽኢልናዮ ዝብሎ ሓቢርካ ምስራሕ ምልማድ። ክልተ ጫፋት እየን እዚአን። ኣብ እዋን ዕጥቃዊ ቃልሲ ዝነበረት ናይ ኪነት ስራሕን ሎሚ ዘላ ናይ ኪነት ስራሕን ክልተ ጫፋት እየን። ሓቢእኻ ትስራሕ እንፈልጣ፣ ሓቢእኻ ክትስራሕ ሕግን ስርዓትን ዝድግፋ ፈተና ናይ ትምህርቲ እያ። እሳ ሎሚ ብኣንጻሩ ብሓባር ክትስራሕ እትድለን ክትምዕብል ዘለዋን ኪነ ጥበብ እያ። እሳ ከዓ ብኣንጻሩ ተሓቢእኻ ትስራሕ ኣላ ሎሚ። ልክዕ ከም ናይ ፈተና ወረቐት ክገጥም እንተኾይኑ ደኒኑ ንማንም ከይረኣየ ክደርፍ እንተኾይኑ ከብል እንተኾይኑ እዚኣ እንተኾይና ካብታ ተመክሮኹም ከም ዝረኣናያ በይኑ ዝጎይ ዝቕድሞ የብሉን ትኸውን። ናይ ሓደ ርእሲ ኣብ ዘብፅሖ የብሉን ማለት እዩ። ድምር ርእሲ፣ ድምር ፍልጠት፣ ድምር ክእለት ግን ርሑቕ ክወስደካ ክእል እዩ። ከምቲ ርሑቕ ዝወሰደኩም ርሑቕ ምወሰደና ኢልና ንሓስብ። 10 ገለ ዓመት ግን በበይንና ንጎይ ኣለና ንሕና። ስለዚ ከም ኮር ክንወስዶ ኢለ ዝሓስብ ንኽኣሎ ይንኽኣሎ ሓቢርካ ምስራሕን ይህን ተባሂልካ ኣብ ናይ ሓደ ስራሕ ናይ ብዙሓት ከየንቲ ናይ ብዙሓት ክኢላታት እታወታት ከተኣታቱ ምኽኣል ምልማድ እንተንኽእል ሰብ ጸጋ ምኾንና ኢለ ሓስብ። ካልእ ዋላ እቲ ጉዳይ ዕላማ ይፈላለ፣ ዕላማ ምህላው ከዓ ኣገዳሲ እዩ። ዕላማ ምህላውካ ኣገዳሲ እዩ። ዋላ ውልቃዊ ዕላማ ይኹን ኢለ ይሓስብ። ኣብታ ዝኣመንካላ ዕላማ፣ ኣብታ ክትከውን ኢልካ ዝሓሰብካያ ዝኣመትካያን ጸኒዕካ ምርጋጽ። ኣበበ ኣንቶይ ተናኺፍዋ ነይሩ። ሓንቲ ነጸላ ደርፊ ምስ ደረፈስ ድሕሪ ፌስቡክ ገይሩ ስቕ ኢሉ ይኸውን። እሶም ሰለስተ ኣርባዕተ ግዜ ደሪፎም እዮም ተሲኦም ዝኾኑ እቶም ገለገሊኦም ኢለ ሓስብ። ዝፈላለየና እውን ንሱ እዩ። እቲ ኒሕ እዩ። እቲ ብኦም ዘሎ ኒሕ ስጋብ መወዳእታ ንክትበጽሕ ዓሊምካ ንምጉያይ ዝኸድዎ ክያዶ ንሕና ኣይንኸይድን። ርኹምሽ ተልና ርኹምሽ ንብል። እሞ ክንርኽመሸሉ ብዘይግባእ ሰዓት፣ እሞ ክንርኽመሸሉ ብዘይግባእ መሬትን እዋንን ስርዓትን ኣለና። ስለዚ እቲ ካልኣይ ክንወስዶ ዝግባእና ተስፋ ናይ ዘይምቑራጽ ባህሊ። ነታ ዝሓዝናያ ስራሕ ኣብ መወዳእታ ንምብጻሕ ተስፋ ናይ ዘይምቑራጽ ወነን ሓቦን ድማ ክንሰንቕ ኢለ እሓስብ። ዝግለጽ ዝወዓለ ብምሉኡ ብጣዕሚ ዝገርም እዩ። ተኣምር እውን እዩ። እምበርከ ሰባት ድዮም ነይሮም ናብ ዝብል ሕቶ እውን ኢኻ ትኸይድ ሓደ ሓደ ግዜ። ኩሉ ነገር ገዲፍኻ፣ ኩሉ ነገር ገዲፍኻስ ብጽሜት፣ ብጻምእ፣ ብሓዊ፣ ብዓረር እናተጠበስካ እሞ ክትገጥም ምኽኣል፣ እሞ ክትደርፍ ምኽኣል፣ እሞ ብጻይኻ ኣብ ጎንኻ እናተሰውአ እናረኣኻስ እሞ ክትገጥም ምኽኣል ብጣዕሚ ከቢድ እዩ፣ ኣይከኣል እዩ እውን። ፍሉይ ዝኾነ ነገር ኣሎ ማለት እዩ። ኣነ ብጣዕሚ እዩ ዝገርመኒ እዚ ታሪክ እዚ ትሰምዕ ተለኹ። ኩሉ ግዜ ናይ ውድብ ታሪክ ትሰምዕ ተለኹ ብጣዕሚ እዮም ዘግርሙለይ። ስለዚ ኣብዚ ናይ ባህሊ ህወሓት ብጣዕሚ ዝገርሙ ዓበይቲ ስራሕቲ ሰሪሖም እዮም። ዝሓለፉ 17 ዓመታት ዝተገበረ ሰፊሕ ቃልሲ ጥበብ እውን ኣፍ ኣውፂኣ ባዕላ ነቲ ፀቒጥዋ ዝነበረ ስርዓት ክትምክት ኣብቶም ዝሓለፉ 17 ዓመታት ተቓሊሳ ብኣኻትኩም ብከየንቲ ኣቢላ ማለት እዩ። ልክዕ ህዝቢ ትግራይ ኣብ ልዕሊኡ ተዳዕኒንዎ ዝነበረ ወፅዓ ከራግፍ ናይ ጥበብ ግደ ኣዝዩ ዝለዓለ ነይሩ። ሳላ ዝተኸፈለ መስዋእቲ ሰላም፣ ልምዓትን ዲሞክራሲን ተረጋጊፁ ኣተንፊስና እንነብረሉ፣ ንስኻትኩምን እቲ መድረኽ እቲ ሓሊፍኩም ሎሚ ንዝኒሀው መናእሰይ ተመክሮ ተሕልፍሉ ዓብዪ መድረኽ ፈጢሩልና ኣሎ። ክብርን መጎስን ንሰማእታትና። ኤጀንሲ መራኸቢ ሓፋሽ ትግራይ እዚ መድረኽ እዚ ብፍላይ ምስ ፖሊስ ኦርኬስትራ ብቕርበት ብምትሕብባር እንትሰርሕ፣ ብምኽንያት መበል 40 ዓመት ምጅማር ብረታዊ ቃልሲ ህዝቢ ትግራይ ምኽንያት ብምግባር ዘዳለናዮ ምድላው ክሳብ ሕዚ ክትከታተልዎ ዝፀናሕኩም ይመስል ነይሩ። ክቡራት ተኸታተልትና፣ ክሳብ ሕዚ ካብ ዘዳለናዮ ምድላው ናይ ባዕልኹም ዝኾነ ዓሚቕ ተመክሮ ረኺብኩም ክትኮኑ ተስፋ ንገብር። ኣጋይሽና እውን ኣብዚ ምሳና ውዒልኩም ተመክሮታትኩም፣ ናይ ቃልሲ ታሪክኩም፣ ነቲ ኣዝዩ ዝብህገኩም ህዝብኹም ስለ ዘካፈልኩምና ብሽመይን ብሽም ተመልከትቲ ቴሌቪዥን ትግራይን ኣዝየ የመስግን። የቐንየለይ።